بخمي كفيسبوك جنزب ركب كم زا أنا جنزب زروح وزلخو كفيسبوك كندي عمتها زوسر لي نخمهر لومين أخاود ما أنا أخون تمساسالة وحدات عمتها زوسر لي نعو نخيت دقم لومي كم مجمرتها سبتاني موداتا بخمي كفيسبوك جنزب تركب تقول زيا فيديو زيا ساموداتا مس لابتوب كان مس بون كان حسكا ريدخون سو قدامي ستيب نغبرا ناب جوجل اتينا www.facebook.com لنا نا فيسبوك ناتو مالتيو شعو حنت غيزه نا فيسبوك مساتخا pages زبل زلو زيا pages 3 وازلخو نابزي انا اتو مالتيو نابزا pages مساتخا دما create تغبر مالتيو create new page لنا نابزا create page new page ناتو مالتيو حجين ابنت دس زبلكم نغرات سمنتها كتبوا مالتيو حجي سمي على فيسبوك زلا سمارت من يتبل زلا حجين أخاوي دما أخون دس بلك أنت عينت سما خاتدلي نابنت يوتيوب فيديو نقول له حجي أوكي يوتيوب فيديو إلا لنا نتاني تاج بيج سم مالتي حجي زي يوتيوب فيديو تخون الله مالتي قال أنت عينت فيديو هتقرب زلا هنبت بيج نات كمالتي نابنت فان بيج نقول له فان بيج ابزات ريوازل لكم تحتي فان بيج إلنا لنا شعوت الديسكريبشن انتهي تقبرو نو بروبلم زخون نقرات تقبرو تقول حجي كريت بيج تحت زلان توغا مالتي سو حجي ودينا لنا كريت بيج ودينا لنا حجي انتهي تريفونا له سلخ نتولا كومدما بانر ني فيسبوك كنتولو ابزات ريوازل لكم اد بروفايل بيكتشر تبزلا ابزيان توغ دزول لكم عينت بيكتشر ويد ما سالي تقبرو لا مالتي أنا حجي نزيا مريج على خوزانا يوتيوب لوجو أو خل خدمة سيف يجبر مالتي جن كم سيف مقبري إذا أد كافر فوتو تبلزلا نبعيتو إذا دحريت مثلا كتخون لنا مالتي بحادة إذا أنا يوتيوب بانر نزيا أون كتوقي بوم توديا سيف نبلا ودينا لنا بوم حجي كم زرا خما ودينا لنا إذا كريت بيج ودينا لنا فيسبوك أكل دايز خفل حدا بروفايل له نورمال مسبات تعلو له ويدما نورمال اتمنت كامن مخانون خفلك ات نورمال بروفايل له ناي فيسبوك ات كالا ايد ما از حجز غبرنايو فيسبوك بيج بحال از فيسبوك بيج انتي مسحات غنزب نخت رخبولو تخل عهود سلازخونه ازيا حنت كال زبلصت حجيتا ناي فيسبوك بيج زودانا يا مالتي سو حجي كم تريو زلخم ودينا لنا دس بولكم عينت نقرات تقولوا تقولوا نا تليفون نمبركم ويدما زخول نقرات زي حجي فولو نخبلنا كل سب فولو غير يالله زي تريواز لكم فولو كل عينت نقرات ابزيا ودينا لنا مالتي سو نبتا ستيب 2 نبتا ستيب 2 دما نسقر already قداميت ستيب كمي غيركا كريت بيج كم زغبر رينا لنا زاني حجي بيج دما تريواز لكم كريتر ستوديو تبل زلا زلا على زلا تريواز لكم creatorstudio.com يلكم ابزي اوتو اتانسكم كريت بيج زغبركما نابا ختم صاكم يا اوريكم لكم زانا يوتيوب فيديو تبل زلا نحنا بيج زغبرنا يا سو حجبتنا على زلا creatorstudio.com زبل اتيكم ابا توسدكم يا شاو نبي نخيد ناب تحت نورد مونيتايزيشن زبلالو نابزاني مونيتايزيشن نخيد شعو ابزلا فيو page eligibility زبلالو ابزاني page ناتو ابزي ان توق مالتي حجي بزت بيماننا نريو زلنا ان stream ads for on demand زبلالو نبتا تحت يازلا view criteria اب ان توق حجي ابزي اتا قندي اقداسيت نغرو سو حجي فيسبوك كل غيزي مثلا فولو نخبلك كانت خوينو مثلا غنزب نخبلك كانت خوينو زتريو زلخم فولورس 100% ريالو 100% فولورس علنا حجي زغبرنا يا مالتي سو حجي فولورس كني زليكا نباخن مصينا 10000 فولورس كليكايو غنزب نختركب كاب فيسبوك كمون زتريو زلخم eligibility viewed تزرع زلو فيديو تاتسي كندي كخونا لو بلالو ابزدما كتريو ويخم بخندي برسنتج نلعلي خيدالو بخمز ملكه نريو مالتي زتريو زلخم كله اكتيف فيديو مالت حموشته فيديوتات ناي قدن كتوردو لكا حموشته فيديو توريدكاو زيا 100% زلا 100% قتلات مصلكا
ካልእታ ናይ eligible minutes view ትብል ዘላ ድማ 600,000 views ወይ ድማ views ክርአ ኣለዎ ኣብ ውሽጢ 60 መዓልቲ እዚኣ ድማ ታካለይቲ 100% እንድሕራ መፅያ ኣቀጠልያ ክትመፀልና ማለት እዩ ቀጠልያ ሕብሪ እዛ ናይ ፎሎወርስ ድማ 10,000 የለና ማለት እዩ ሕጂ 1% ላ በኸምዚ መልክዕ በኸመይ ይኸይድ ኣሎ ትናትና ፌስቡክ ንኽንፈልጥ ኣብዚኣ ንኸይድ ማለት እዩ እዚኣ ናይ ኢንስትሪም ኣድስ ማለት እዩ ናብታ ሳልሲቲ ስቴፕ ድማ ንኸይድ ናብታ ሳልሲቲ ስቴፕ ንኸይድ ፌስቡክ ኣብ ዝኾነ ሃገር ኣይኮነን ገንዘብ ዝኸፍል ካብ ሃገር ናብ ሃገር ይፈላለዩ ሕጂ መብዛሕትኡ ኣብ ካልእ ኣፍሪቃ ኣሎ ከምኡውን ኣብ ካልእ ናይ ኤውሮፓ የለን ፌስቡክ ከምቲ ንሱ ባዕሉ ዝገብሮ ስለ ዝኾነ ካብ ሃገር ናብ ሃገር ይፈላለዩ ከሶ ከምዚ ትሪእዎ ዘለኹም ናይ ፌስቡክ ሪኳየርመንትስ ላንጉጅ ከምኡ ድማ ካንትሪ ኢልና እንድሕር ኣብ ዩቲዩብ ፅሒፍና ኣብ ጉግል ፅሒፍና ከምዚ ትሪእዎ ዘለኹም እዘን ሃገራት ታሕቲ ዘለዋ ኩለን ገንዘብ ክትረኽበለን ትኽእል ሃገራት እየን ንኣብነት ኢራቅ ኣለዎ ንኣብነት ህንድ ኣለዎ ንኣብነት ኢታሊ ኩሉ እቲ መብዛሕትኡ ሃገራት ኣለዎ ግን ከምዚ ናይ ሳውት ሱዳን አንጎላ ከምዚ ሃገራት ግን ኣመና ውሑድ እዩ ንኽህልዎ ማለት እዩ ሶ ንስኻ ወይ ንስኺ ኣብያ ኣለኻ ወይ ኣብያ ኣለኺ ንኽትፈልጥ ኣብዚ ኣትኻ ኩሉ እቲ ንስኻ ገንዘብ ነታን ንኸፍለካ ክሬዲት ፔጅ ከይገበርካ ከለኻ ኣብዚ መፂኻ ረኣዮ ምናልባት ንስኻ ገንዘብ ንኽትረክብ ካብ ፌስቡክ ንስኻ ምናልባት ኣብቲ ዓዲ እንድሕራ ዘይሃልኻ እውን ገንዘብ ክትረክብ ትኽእልኻ which means እቲ ናትካ ቪድዮ ናብ ካልእ ሃገር ትሰዶ እሞ ንኣብነት ናብ US ንኣብነት ንበሎ ናባይ ትሰዶ ኣነ ድማ ናትካ ሓሳብ ሒዘ እቲ ቪድዮታት ናትካ የውርደልካ ገንዘብ ይቕበል ንዓኻ ድማ ይሰደልካ ማለት እዩ መብዛሕትኡ ኣካውንት በኸምዚ መንገዲ ይሰርሕ ስፔሻሊ ኣብ ሃገርና ዘሎ ኣብ ሃገርና ኤርትራ ዩቲዩብ ኣይከፍለካን እዩ ከምኡ ድማ ዝኾነ ዩቲዩብ ፌስቡክ ኣይሰርሕን እዩ ኣብ ሃገርና መብዛሕትኡ ኣብኡ ዘለዉ ስነ ጥበባውያን እንታይ ይገብሩ ኣካውንት ሓደ ሰብ ኣብ ኣሜሪካ ወይ ድማ ኣብ ኢሮብ ይሕዝ ሶ ሕጂ እቲ ኣካውንት ናትካ ክሕዞ ከሎ እቲ ገንዘብ ኣብ ኤውሮፓ ይበዝሕ ኣብ ኣሜሪካ ይበዝሕ ሶ ሕጂ እቲ ኣካውንት እቲ ቪድዮ ናብ ኣሜሪካ ይሰዶ ኣብ ኣሜሪካ ድማ እቲ ዘሎ ሰብ ንሱ ድማ ፖስት ይገብሮ ማለት እዩ ብኸምዚ መልክዕ ንስኻ ፔጅ ምስ ገበርካ ምናልባት ሰብ እንድሕራ ደገ ሃልዩካ ብኸምዚ መልክዕ ንስኻ ገንዘብካ ክትረክብ ትኽእል ማለት እዩ እዚኣ ሓንትላ እቲኣ ናይ ሃገር ማለት እዩ ድሕሪያ ዘላ ድማ ናይ ቋንቋ ሕጂ ቋንቋኻ ክፈላለ ማለት እዩ ሕጂ ዩጁዋሊ ትግርኛ ወርሒ 6 እዩ ናብ ፌስቡክ ኣትዩ ቅድሚ ወርሒ 6 ፌስቡክ ኣብ ትግርኛ ኣይነበረን ትግርኛ ትዛረብ እንተ ኮንካ ሕጂ ኣመና ዕድለኛታት ኢኻ ዕድለኛታት ኢና ኩላህና ማለት እዩ ካልእ ቋንቋ ምናልባት ካብ እንግሊሽ ወይ ድማ ዓረቢ ወይ ድማ ካልእ ወፃእ ትገብሩ እንተ ኮንካ ፀገም ዝበሃል ይብሉን ግን ምናልባት ናይ ቋንቋ ኣዴታትና ሳሆ ወይ ድማ ኩናማ ወይ ድማ ዝኾነ ናይ ሃገርና ዘሎ ቋንቋታት ንሱ ትገብሩ እንተ ኮንካ ፌስቡክ ኣይቅበለካን እዩ ሶ ናይ ግድን ወይ ትግርኛ ተዛረብ ወይ ዓረቢክ ወይ እንግሊሽ ወይ ድማ ካልእ ቋንቋታት እቲ ንሱ ዝደልዮ ኢኻ ትዛረብ እዩ ዝብለካ እዚኣ ድማ ሓንትላ ናይ ፌስቡክ ማለት እዩ ሶ ናብታ ካልእ ስቴፕ ድማ ንስገር ሶ ናብታ ካልእ ስቴፕ ድማ ንስገር ከምዚ ትሪእዎ ዘለኹም ፌስቡክ ንክቕበለካ 600,000 ቪውስ ክርአ ኣለዎ እቲ ናትካ ቪድዮ ተወርዶ ማለት እዩ 600,000 ኣብ ውሽጢ 60 መዓልቲ ክኸውን ኣለዎ 600,000 ቪውስ ኣብ ውሽጢ 60 መዓልቲ ክኸውን ኣለዎ ንሱ ጥራይ ከይኣክል ከምኡ ድማ 10,000 ፎሎወርስ ወይ ድማ ንዓኻ ዝድግፉኻ ክህልውካ ኣለዎም 10,000 ፎሎወርስ ከምኡ ድማ 600,000 ቪውስ ክርአ ኣለዎ ኣብ ውሽጢ 60 መዓልቲ ካልእ ድማ እቲ ንስኻ ዘለኻዮ ሃገር ናይ ግድን ኣገዳሲ እዩ እቲ ንስኻ ትዛረቦ ቋንቋ ኣገዳሲ እዩ ካልእ ድማ እቲ ንስኻ 5 ቪድዮታት ናይ ግድን ከተውርዳ ኣለካ መታን ክቕበለካ ማለት እዩ እዚኣ ድማ እታ ናይ ራብዒቲ ስቴፕ ንገብራ እታ ናብታ ቀንዲ ኣገዳሲት ስቴፕ ድማ ብኸመይ ቪድዮታት 10,000 ፎሎወርስ ተቐቢሎምካ ኣለዉ ወይ ድማ 600,000 በፂሕካ ኣለኻ ንበል ናብታ ቀንድን ኣገዳሲት ነገር ወርሒ 6 ዘእትዎ ወይ ድማ ወርሒ 6 መብዛሕትኡ ትግርኛ ዝዛረብ ሰብ ቪድዮታት ዝገብር ሰብ ንዕኡ ገንዘብ ንኽረክብ ዕድል ዝገበረ ካብ ወርሒ 6 ጀሚሩ ብኸመይ መልክዕ
ቪዲዮታት ተውርድ ትብል ኣገዳሲት ቪድዮ ናብታ ቀንዲ ኣገዳሲት ስቴፕ ንምፃ በኸመይ መልክዕ ቪዲዮታት ናትካ ተውርዶ ምክንያቱ ፌስቡክ ኣመና በሊሕ እዩ ሱቕ ኢሉ ይኮነን ገንዘብ ዝህበካ ንስኻ በቲ ናቱ ኣተሓሳስበ ኢኻ ክትፃወተሉ ዘለካ እምበር በቐሊሉ ፌስቡክ ኣይህበካን እዩ እታ ቀንዲ ኣገዳሲት ነገር በኸመይ ቪዲዮታት ናትካ ተውርድ ኣብ ፌስቡክ እዛ ናይ ክሬት ኒው ትብል ዘላ ናብኣ ንመፅእ ሕጂ ታሕቲ ዘላ ኣፕሎድ ቪድዮ ንብል ሽዑ ናብቲ ናትና ቪድዮ ዘለና ናብ ወሪድና ድማ እቲ ናትና ቪድዮ ኦኬ ንብላ እዚ ሕጂ ኦኬ ክብላ ኦኬ ሕጂ ከም ትሪእዎ ዘለኹም ታይትል ወይ ድማ ትስም ናይታ ቪድዮ ትህዋ ማለት እዩ ንኣብነት ሹገር ንብሎ ናይ ግድን ሹገር ክትብል ከለኻ ግን በእንግሊሽ ዘይኮነ በትግርኛ ክትፅሕፍ ዘለካ ምክንያቱ ፌስቡክ ትግርኛ ትዛረብ እንድሕር ሃልኻ ናይ ግድን ትግርኛ ክትፅሕፍ ኣለካ እንግሊሽ ትዛረብ እንድሕር ሃልኻ ናይ ግድን እንግሊሽ ክትፅሕፍ ኣለካ በቲ ንስኻ ትዛረቦ ዘለኻ ቋንቋ ጌርካ ክትፅሕፎ እምበር ካልእ ቋንቋ ዝበሃል ከይትፅሕፍ እዩ ዝብል ናይ ፌስቡክ ሕጂ ንኣብነት እዚኣ ሕጂ ናብ ትግርኛ ክንቀይራ ኢና ሕጂ ኦኬ ኢልና እታ ቪድዮ ምሪፅና ኣለና እታ ቀንዲ ኣገዳሲት እቲ ታይትል ንስኻ ትፅሕፎ ናይታ ስም ናይታ ቪድዮ በትግርኛ ትዛረብ እቲ ቪድዮታት ናትካ በትግርኛ እንተኮይኑ ናይ ግድን በትግርኛ ክትገብሩ ኣለካ እቲ ታይትል ናይ እንግሊሽ እንተኮይኑ በእንግሊሽ ክትገብሩ ኣለካ ፍልልይ ክህልዎ ይብሉን ናይ ግድን እንግሊሽ እንተኮይኑ እንግሊሽ ዓረብ እንተኮይኑ ዓረብ ከምኡ ድማ ዝኾነ እቲ ቋንቋ ንስኻ ትዛረቡ ዘለኻ ንሱ ክኸውን ኣሎ እምበር እንግሊሽ እናተዛረብካ ትግርኛ ትፅሕፍ እንተኮይንካ ኣይቅበለካን እዩ ትግርኛ ትዛረብ እንድሕር ሃልኻ በእንግሊሽ እንድሕር ፅሒፍካዮ ነቨር ኣይቅበለካን እዩ ናይ ግድን በቲ ንስኻ ትዛረቦ ዘለኻ ንዕኡ ብኸመይ ኢኻ ትፅሕፎ እዚኣ ሕጂ ናተይ ቪድዮ ዝመረስክዋ ዘለኹ በትግርኛ ትዛረብ ዘለኹ ናይ ግድን ከዓ በትግርኛ ክትፅሕፍ እያ እዛ ናይ ታይትል ማለት እዩ ኣብዚኣ ኮፒ ፔስት ይብላ ሕጂ እዛ ናይ ዲስክሪፕሽን ታሕቲ ዘላ ድማ ተመሳሳሊ ኮፒ ፔስት ንብላ እዚ ፀገም ዝበሃል ይብሉን እዚ ታሕቲ ዘሎ ከም ትሪእዎ ዘለኹም ኩሉ ኖርማሊ ሓድሽ እንተኮይንካ ማለት እዩ ሕጂ በከምዚኣ መልክዕ ኖርማል ንስኻ በከመይ ወዲእኻ ኣለኻ ኔክስት እናበልካ ድማ ፓብሊሽ ትገብራ ወይ ድማ ንኣብነት ነቨር ሸዓ ንሸዓ ከይትገብራ ናይ ግድን ካብ ሎሚ ንፅባሕ ኢታ ሎሚ እንድሕር ትገብራ ሃለኻ ከምዚ እዋን ፖስት ትገብራ እንድሕር ሃለኻ ንፅባሕ ንሓንቲ መዓልቲ ኢኻ ትገብራ ዘለካ ፌስቡክ ሸዓ ንሸዓ ገንዘብ ኣይበካን ወይ ድማ ሸዓ ንሸዓ ኣይቅበለካን እዩ ኣብዚ ትሪእዎ ዘለኹም ሸዲል ትብል ዘላ ናብኣ ጠዊቕና ሕጂ ንኣብነት ዕለት 16 ንብሎ ወይ 16 ንብሎ ዕለት 16 ሰዓት ከዓ ናይ ግድን መዓስ ከነውርዳ ምዃንና እዚአን ሕጂ ነጌርና ኣለና ንብሎ ሕጂ ካልእ ወዲና ኣለና ኣብዚኣ ሸዲል ንብላ ማለት እዩ በከምዚኣ መልክዕ ወዲና ኣለና 10,000 ፎሎወርስ የለካ ከምኡ ድማ 600,000 ኣብ ውሽጢ 60 መዓልቲ ቪውስ ክርአ ኣለዎ ትናትካ ቪድዮታት መታን ፌስቡክ ገንዘብ ንኽኸፍለካ ማለት እዩ በከምዚኣ መልክዕ ድማ እንዳሰራሕካ እንዳተምሃርካ ዋይኖት ገንዘብ ዘይደለ ሰብ ደሎ እዩ በከምዚ መልክዕ ድማ ስማርት አይዲያ ከም ዝበልሕ እንዳኾንካ በዚ በሓንቲ ገንዘብ ጥራይ ትናበር እንድሕር ሃልኻ ኣብሶሉትሊ ዝበለፀ ግን በከምዚ መልክዕ ካብ ሎሚ ብኢንተርኔት ትረኽበሉ ነገራት ኣመና ብዙሕ ካብ ሃለወ በከምዚኣ መልክዕ ድማ ደስ እንተይልኩም ከምዚኣ ዓይነት ነገራት በከመይ ገንዘብ ትረክብ ዝብል እንተኮይኑ ኣብ ኮመንት ፀሓፉለይ ኩሉ ግዜ ድማ ከምዚ ዓይነት ንዓና ንኩልና ብሓደ ክንዓቢ ብሓደ ኢንስፓየር ክንከውን ብሓደ ድማ እንዳዓበና ንቅድሚት መታን ክንውንጨፍ እዚኣ ከምዚ ዓይነት ደስ ዝብለኩም እንተኮይኑ ኣብ ኮመንት ፀሓፉለይ Thank you so much ኮመንት ፕሊዝ ደስ እንተይላትኩም ላይክ ከምኡ ድማ ናይ ኮመንት ፀሓፉለይ ከምኡ ድማ ሼር በልዎም መብዛሕትኡ ሰብ ኣብ ፌስቡክ ካብ ኣብ ክንዲ ነፍሱ ካብ ዝፃወት ወይ ድማ ንኻልእ ሰብ ካብ ዝፀርፍ ዋይ ኖት ገንዘብ ዘይትረክብ ዋይ ኖት በገንዘብ ኮሚልካ ዘይትዛረብ ፀገም ዝበሃል ይብሉን I hope በዛ ናይ ሎሚ ቪድዮ ደስ ኢላትኩም ትኾን ተስፋ ይገብር ክሳብ ትመፅእ ቪድዮ ክሳብ ንራኸብ ሰላም ንዓኹም